ሰላም ሰላም ተኸታተልቲ ቻነልና፣ ቻነል መዳ ኣለም። እዚ ኣብ ዓለም ናይ ዝተፈጸሙ ኣዝዮም ኣገረምቲ፣ መስሐቕትን መሕዘንትን ፍጻመታት ብሰሓባይ መንገዲ እነቕርበሉ ቻነልና እዩ። ትሕዝቶታትና ብቐጻል ንኸበጽሑኹም ሳብስክራይብ ብምግባር ቤተሰብ ይኹኑ። ናብ ዕለታዊ ታሪኽና ክንሰግር። ሰሓቕ መግለጺ ሓጎስ እዩ፣ ግን ሓደ ሰብ ካብ ቁጽጽር ወጻኢ ንመዓልታት ክስሕቕ ከሎ ሰሚዕኹም ዶ ትፈልጡ? ሎሚ ብዛዕባ እቲ ብ1962 ኣብ ታንዛንያ ዘጋጠመ ኣሽሓት ሰባት ዘስሓቐ ሚስጥራዊ ናይ ሰሓቕ ለበዳ ክንነግረኩም ኢና። እቲ ኩነታት ብ30 ጥሪ 1962 ኣብ ሓደ ናይ ኣዋልድ ቤት ትምህርቲ እዩ ተጀሚሩ። ሰለስተ ኣዋልድ ብሓንሳብ ክስሕቓ ጀመራ። እቲ ሰሓቕ ግን ደው ክብል ኣይከኣለን። ካብተን ሰለስተ ኣዋልድ ናብ ካልኦት ተምሃሮ እናተመሓላለፈ 95 ተምሃሮ ክስሕቑ ጀመሩ። እቲ ሰሓቕ ንሰዓታት፣ እረ ንመዓልታት ቀጸለ። ተምሃሮ ክመሃራ ወይ ክበልዓ ኣይከኣላን። እቲ ቤት ትምህርቲ ክዕጾ ተገደደ። እቲ ዝገደደ ግን እቶም ተምሃሮ ናብ ዓዶም ምስ ተመለሱ እቲ ሕማም ናብቶም ኣብ ዓዲ ዝነበሩ ሰባት ተመሓላለፈ። እቲ ለበዳ ናብ 14 ካልኦት ኣብያተ ትምህርቲ ተጋውሐ። ልዕሊ 1000 ሰባት ብሰንኪ እቲ ሰሓቕ ተጠቕዑ። ሰባት ይስሕቑ ጥራይ ኣይነበሩን፣ ይበኽዩ፣ ይጭድሩ፣ ከምኡ እውን ብርቱዕ ድኻም የጋጥሞም ነበረ። እቲ ሰሓቕ ክሳብ 18 ኣዋርሕ እናመጸን እናኸደን ጸንሐ። ዶክተራት ንመዓልታት ምርመራ ገበሩ፣ ግን ዝኾነ ቫይረስ ወይ ባክተርያ ኣይረኸቡን። ኣብ መወዳእታ ሳይንቲስታት እዚ ብሰንኪ ናይ ስነ ኣእምሮ ጸቕጢ ዝመጸ እዩ ዝብል መደምደምታ ሃቡ። እቶም ሰባት ብሰንኪ ናይቲ ግዜ ፖለቲካ ጸቕጢ ከምኡ ዝኸውን ይግመት። እዚ ታሪኽ እዚ ክሳብ ሎሚ ሓደ ካብቶም ዝገርሙ ሕክምናዊ ሚስጥራት ዓለምና ኮይኑ ይጥቀስ። ኣእምሮ ሰብ ክሳብ ክንደይ ሓያልን ሚስጥራዊ ምዃኑ ዘርኢ እዩ። ናይ ሎማዓንቲ ትሕዝቶና እዚ ዝተኸታተልኩሞ ይመስል ነይሩ። ትሕዝቶና ተፈቲኹሞ ላይክ ምግባር፣ ሓሳብ ኣስተያየትኩም ኣብ ኮሜንት ምጽሓፍን ታሪኽ ንዝፈቱ ዓርክኹም ሼር ምግባርን ኣይትረስዑ። ሳብስክራይብ ቱ ቻነልና፣ ቻነል መዳ ኣለም። ሰላም።